ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሆላንድ ምስ ክለብ ኣያክስ ኣምስተርዳም ደሚቓ ሰፊሕ ሸፈነ ክትረክብ ተራእያ ዘላ ኤርትራዊት ኣሜሪካዊት ሊሊ ዮሃንስ ብዝምልከት ተዘርጊሑ ዘሎ ጸብጻብ፣ ኣብ ኤርትራ ሰፊሕ ከባቢታት ሰሜናዊ ቀይሕ ባሕሪ ወራር ኣንበጣ ምድረ በዳ ኣጋጢሞ ምህላው ምግላጹን፣ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሕቡራት መንግስታት ኣሜሪካ ካብ ኤርትራውያን ስድራ ቤት ዝተወልደት፣ ኣብዚ እዋን ምስ ሆላንዳዊት ክለብ ኣያክስ ኣምስተርዳም ኣብ ምጽዋት እትርከብ ሊሊ ዮሃንስ፣ ኣብ ንኡስ ዕድሚኣ ብእተርእዮ ዘላ ብቕዓት ኣርእስታት ዜና ክትሰርሕ እንከላ፣ ኣብቲ ኣንጻር ፓሪስ ሳን ጀርማን ዝነበረ ጸወታ ድማ ምስ ቀዳሞት 11 ብምስላፋ ኣብ ታሪኽ እቲ ውድድር ዝነኣሰት ምስ ቀዳሞት 11 ዝተሰለፈት ተጻዋቲት ዝብል ክብሪ ክትረክብ እንከላ፣ ሎሚ 23 ሕዳር 2023 ኣያክስ ኣምስተርዳም ኣንጻር ኢጣልያዊት ክለብ ሮማ ኣብ እተካየዶ ግጥም ድማ ክትስለፍ ምዃና ተገሊጹ ኣሎ። ኤርትራዊት ኣሜሪካዊት ሊሊ ዮሃንስ በቲ ኣብ ኣያክስ ኣምስተርዳም ኣርእያቶ ዘላ ብቕዓት ኣብ ዓበይቲ ማዕከናት ሆላንድ ኣርእስታት ክትሰርሕ እንከላ፣ ገይራቶ ኣብ ዘላ ቃለ መሕትት ድማ ብዛዕባ ኣብ ንኡስ ዕድሚኣ ተርእዮ ዘላ ብቕዓትን ብዛዕባ እቲ ኣባሓጎኣ ዝኾነ ኣብ ናይ 1968 ዋንጫ ኣፍሪቃ ምስ ሃገራዊት ጋንታ ኢትዮጵያ ኮይኑ ኣብቲ ውድድር ተሳቲፉ ዝነበረ ኣባሓጎኣ በኹረጼን ገብረሂወት ኣመልኪታ እውን ተዛሪባ ኣላ። ሊሊ ዮሃንስ ብዛዕባ እቲ ኣብ ንኡስ ዕድሚኣ ትረኽቦ ዘላ ኣብ ዓበይቲ ግጥማት ናይ ምስላፍ ዕድል ኣመልኪታ ኣብ ዝሃበቶ መልሲ፣ ከምዚ ኢሉ ብኣግኡ ከጋጥም ምኽኣሉ ጽቡቕ ጥራይ እየ ክብሎ ዝኽእል ድሕሪ ምባል፣ ኣብቲ ንሸቶ እትኸውን ኩዕሶ ዝሰራሐትሉ ኣንጻር ፓሪስ ሳን ጀርማን ዘካየደቶ ግጥም ድማ ኣብ ከምዚ ዝኣመሰለ ዝለዓለ ደረጃታት ከምኡ ድማ ኣብ ሻምፒዮንስ ሊግ ክትጻወት ብሉጽ እዩ። ኣነ ኸኣ እዚ እየ ዝደሊ ነይረ፣ ከምኡ እውን ነዚ ንምርካብ እየ ጽዒረ ክትብል እያ ተዛሪባ። ኣብቲ ብዛዕባ ኣተዓባብያኣ ከምኡ ድማ ብኸመይ ፍቕሪ ኩዕሶ እግሪ ሓዲርዋ ኣመልኪታ ዝሃበቶ መግለጺ ድማ፣ ወላዲኣ ኣቶ ዮሃንስ ፍቕሪ ኩዕሶ እግሪ ዘለዎ ከም ዝኾነ ክትገልጽ እንከላ፣ ኣባሓጎኣ ድማ ኣባል ሃገራዊት ጋንታ ኢትዮጵያ ብምዃን ኣብ ዋንጫ ኣፍሪቃ 1968 ዝተሳተፈ፣ ኣንጻር ሃገራዊት ጋንታ ኣይቨሪ ኮስት ኣብ ዝነበረ ጸወታ መዐወቲት ሸቶ ኣመዝጊቡ ዝነበረ ገዲም ተጻዋታይ በኹረጼን ገብረሂወት ከም ዝኾነን፣ እታ ስድራ ቤት ከኣ ናይ ኩዕሶ እግሪ ስድራ ቤት ምዃና እያ ተዛሪባ። በጀካ እዚ እውን እቲ ንሃገራዊት ጋንታ ኢትዮጵያ ወኪሉ ተጻዊቱ ዝነበረ ኣባሓጎኣ ናብ ሕቡራት መንግስታት ኣሜሪካ ድሕሪ ምምጻእ፣ ኤርትራውያን ማሕበረሰብ ዓመታዊ ተኣኻኺቦም ዘካይድዎ ናይ ኩዕሶ እግሪ ውድድራት ካብ ዝመስረቱ ሓደ ከም ዝነበረን፣ እዚ እውን ኣብ ልዕሊኣ ጽልዋ ከም ዝነበሮን እያ ተዛሪባ። ብዛዕባ እተድንቖም ተጻወትቲ ኣብ እተሓተተትሉ እዋን፣ ሊሊ ዮሃንስ ኔይማርን ሃዛርድን ካብ ደቂ ተባዕትዮ ከም እተድንቕ ክትዛረብ እንከላ፣ ካብ ደቂ ኣንስትዮ ድማ ንሊንድሰይ ሆራንን ላውረን ጄምስን ከም እተድንቕ እያ ተዛሪባ። ሊሊ ዮሃንስ ብደረጃ ሃገራዊት ጋንታ ክሳብ ሕጂ ምስ ሆላንድ ዶ ምስ ኣሜሪካ ትጻወት ዘይወሰነት ዘላ ኮይና፣ ኣብዚ እዋን ከኣ ኣብ ናይ ደቂ ኣንስትዮ ኩዕሶ እግሪ ገና ጓል 16 ዓመት እንከላ ልዑል ጠመተ እዩ ሓዲርዋ ዝርከብ። ኣብ ነዊሕ ገማግም ባሕሪ ኤርትራ ወራር ዕስለ ኣንበጣ ምድረ በዳ ከም ዝተራእየ ሰብ መዚ ሕርሻ እታ ሃገር ሓቢሮም። ነቲ ኣብ ሰፊሕ ከባቢታት ዞባ ሰሜናዊ ቀይሕ ባሕሪ ተኸሲቱ ዘሎ ወራር ኣንበጣ ንምቁጽጻር እቶም ሰብ መዚ ሓቢሮም ኣለዉ። ኣብ ሚኒስትሪ ሕርሻ ኤርትራ ሓላፊ ሳገምቲ ባልዓት ኤፍሬም ኣሮን፣ እቲ ኣንበጣ ምድረ በዳ ካብ ቃሩራ ክሳብ ንኡስ ዞባ ገልዓሎ ምዝርግሑ ከም ዝሓበረ እቲ ጸብጻብ ይጠቅስ። ኣብቲ ንምቁጽጻሩ ዝካየድ ዘሎ ምርብራብ ኣብ 1200 ሄክታር መሬት ዘተባብዕ ውጽኢት ከም ዝተረኽቦ እቲ በዓል ስልጣን ኣሚቱ። ሰራሕተኛታት ሚኒስትሪ ሕርሻ ካብቶም ኣብ ሒልብ፣ እማህሚመን ሽዕብን ዝርከቡ ማእከላት ብምብጋስ ጻዕርታቶም ይቕጽሉ ከም ዘለዉ ተገሊጹ። ህዝቢ፣ ምምሕዳራትን ኣባላት ሓይልታት ምክልኻልን ኣብቲ ዝካየድ ዘሎ መኸተ ኣንጻር ኣንበጣ ምድረ በዳ ክሳተፉ ሰብ መዚ ጸዊዖም። እቲ ጸብጻብ ዛጊት ብዛዕባ ኣብ ሕርሻን መግሃጫን ዝወረደ ጉድኣት ዝሃቦ ሓበሬታ የለን። ኣብ ዝሓለፈ ወርሒ ሓምለ ኣብ ጋዴንን ዓላን ዝርከብዎም ውሱናት ከባቢታት ኤርትራ ዕስለ ኣንበጣ ተራእዩ ነይሩ እዩ። ኣብ ክፍላ ወርሒ ጥቅምቲ ብለይቲ ጥራይ ዝንቀሳቐስ ኣንበጣ ገረብ ኣብ ንኡስ ዞባ እምኒ ሓይሊ፣ ምምሕዳራት ከባቢ ዓዲ ያቕንን ማይ ለሓምን ተራእዩ ነይሩ እዩ። ቅድሚ ኣስታት 2 ዓመት እውን ኣብ ጥሪ 2021 ኣብ ዞባ ደቡባዊ ቀይሕ ባሕሪ ተመሳሳሊ ወራር ኣንበጣ ምድረ በዳ ተራእዩ ምንባሩ ይዝከር። ኣብዚ ቀረባ ዓመታት ወራር ኣንበጣ ምድረ በዳ ኣብ ሓያለ ሃገራት ቀርኒ ኣፍሪቃ ከቢድ ጉድኣት ከውርድ ምጽንሑ ይፍለጥ። ውድብ መግብን ሕርሻን ወይ ፋኦ ኣብ ዝሓለፈ ሰሙን ኣብ ዘውጽኦ እዋናዊ ሓበሬታ፣ ኣብዚ እዋን እዚ ቀዳማይ ወለዶ ናይቲ ኣንበጣ ምድረ በዳ ኣብ ሓያለ ከባቢታት ስዑድ ዓረብ፣ የመን፣ ሶማልያን ኤርትራን ግብጽን ቅርጽን ክረአ ከም ዝኽእል ኣጠንቂቑ ነይሩ እዩ። ቀዳማይ ወለዶ ኩብኩብታን ብጹሓትን ሕጂ ክኽሰቱ እዮም። ካልኣይ ወለዶ ድማ ካብ ፈለማ ጥሪ 2024 ጀሚሮም ክሳብ መጋቢትን ሚያዝያን ክቕጽሉ እዮም ኢሉ ነይሩ። ኢትዮጵያ ግን ኣብቲ ናይ 13 ሕዳር እዋናዊ ሓበሬታ ኣይተጠቕሰትን። ካብ ጥሪ 2020 ጀሚሩ ፋኦ ከካይዶ ዝጸንሐ ናይ ምክልኻልን ምቁጽጻርን ወፍሪ ኣስታት 1.2 ቢልዮን ዶላር ዝግመት እኽልን ጥሪትን ከም ዘድሓነ ኣብቲ ናይ 2021 ጸብጻቡ ገሊጹ ነይሩ። ነቲ ኣብ ቀርኒ ኣፍሪቃ ተራእዩ ዝነበረ ወራር ንምክልኻልን ምቁጽጻርን ብውሕዱ 38 ሚልዮን ዶላር ከም ዘድልዮ ሓቢሮም ምንባሩ እውን ይዝከር። ኲናት እስራኤልን ሓማስን ይቕጽል ኣብ ዘለወሉ እዋን፣ እስራኤል ኣብ ደቡባዊ ሊባኖስ ኣብ እትርከብ ቤት ያሆን እትበሃል ቦታ ብዝፈጸመቶ ደብዳብ ነፈርቲ ሓሙሽተ ኣባላቱ ከም ዝተቐትሉ ብኢራን ዝድገፍ እስላማዊ ጉጅለ ሺዓ ሑዝብላህ ኣፍሊጡ። ዓባስ ረዓድ ዝተባህለ ወዲ ላዕለዋይ መራሒ ሑዝብላህን ሊባኖሳዊ ሓጋግን መሓመድ ረዓድ ካብቶም ዝሞቱ ከም ዝኾኑ ድማ እቲ ጉጅለ ሓቢሩ ኣሎ። ወኪል ዜና ሮይተርስ ከም ዝገለጾ ድማ ኣብ ዶብ እስራኤልን ሊባኖስን ሓድሽ ጎንጺ ካብ ዝጅምር ንደሓር 85 ዕጡቓት ሑዝብላህ ተቐቲሎም ኣለዉ ኢሉ። ሰራዊት እስራኤል ረቡዕ ኣጋ ምሸት ትሕተ ቅርጺ ግብረ ሽበራውያን ከምኡ ድማ ናብ እስራኤልን ሰራዊታን ሮኬት ክትኩሱ ዝፍትኑ ዋህዮታት ግብረ ሽበራን ክብል ኣብ ልዕሊ ዝገለጾም ብዙሓት ዕላማታት ሑዝብላህ መጥቃዕቲ ከም ዝፈጸመ ገሊጹ እዩ። ሑዝብላህ ኣብ ሊባኖስ እቲ ዝዓበየ ፖለቲካውን ወተሃደራውን ሓይሊ ኮይኑ፣ እቲ ጉጅለ ብኣሜሪካ፣ ዓባይ ብሪጣንያን ሊግ ዓረብን ግብረ ሽበራዊ ተባሂሉ ተበይኑ እዩ። ኣብዚ እዋን ከኣ እስራኤል ምስታ ብሰሜን እትዳወባ ሊባኖስ ኣብ ከቢድ ምልውዋጥ ተኹሲ ከም ዘላ ተገሊጹ ኣሎ። ወሃቢ ቃል ሰራዊት እስራኤል ዳንኤል ሃጋሪ ኣብ ትዊተር ኣብ ዝዘርግሖ ሓበሬታ፣ ነፈርቲ እስራኤል ኣብ ከባቢ ዛሪት ዝተባህለ ቦታ ዝተጻወደ ጸረ ታንክ ኣሃዱን ከቢድ ብረትን ከም ዝደብደባ ሓቢሩ እዩ። እቲ ወሃቢ ቃል ነቲ ደብዳብ ኣሃዱ ከቢድ ብረት እስራኤል ከም ዝተጸንበርዎ እውን ኣነጺሩ። ናብ ሎሚ ኣብ ዘውግሐ ለይቲ ካብ ውሽጢ ሊባኖስ ናብ ሰራዊት እስራኤልን ነፈርቲ እስራኤልን ካብ መሬት ናብ ሰማይ ዝውንጨፍ ሚሳይል ከም ዝተወንጨፈን፣ እንተኾነ ኩሉ እቲ ሚሳይላት ብጸረ ሚሳይል ዝዓጠቓ ነፈርቲ ከም ዝፈሸለ ዳንኤል ሃጋሪ ገሊጹ እዩ። እዚ ከምዚ ኢሉ እንከሎ ድማ ናይ ቀደም ቀዳማይ ሚኒስተር ሕጂ ድማ ከም ጸሓፊ ጉዳያት ወጻኢ ዓዲ እንግሊዝ ኮይኑ ተሸይሙ ዘሎ ዳቪድ ካሜሮን ናብ ማእከላይ ምብራቕ ምብጻሕ የካይድ ኣሎ። ቀዳማይ ሚኒስተር ዓዲ እንግሊዝ ነበር ዴቪድ ካሜሮን ጸሓፊ ጉዳያት ወጻኢ ዓዲ እንግሊዝ ኮይኑ ቅድሚ ሒደት መዓልታት ድሕሪ ምሻሙ ነዚ ሓድሽ ሽመቱ ካብ ዝርከብ ናይ መጀመርታ ካብ ሃገሩ ወጻኢ ዝገብሮ ዘሎ ምብጻሕ እዩ። ዴቪድ ካሜሮን ካብ ዶብ ቃዛ 3 ማይል ርሒቓ ናብ እትርከብ ኪቡትዝ ቤሪ ምብጻሕ እውን ኣካይዱ እዩ። ንሱ ብዛዕባ እቲ ኣብ መንጎ ሓማስን እስራኤልን ዝተበጽሐ ስምምዕን ናብ ቃዛ ሰብኣዊ ረድኤት ዝኣትወሉ ኣገባብን ምስ ዝምልከቶም ኣካላት እስራኤልን ፍልስጤምን ክዘራረብ ምዃኑ ተፈሊጡ ኣሎ። ካልእ ምስዚ ኲናት ብዝተሓሓዝ ድማ ዳይሬክተር ዓብዪ ሆስፒታል ቃዛ ዝኾነ ኣልሺፋ ኣብ ትሕቲ ቀይዲ ሰራዊት ምክልኻል እስራኤል ከም ዝኣተወ ሓካይም እቲ ሆስፒታል ተዛሪቦም። ኣቡ ሰላሚያ ካብቲ ሆስፒታል ዝወጹ ሕሙማት ኣብ ዘሰንየሉ ዝነበረ እዋን ኣብ ቀይዲ ከም ዝኣተወ ሓይሊ ክፍሊ ሕክምና ዓጽሚ ዶክተር ኣድናን ኣቡ ቡርሽ ገሊጹ። ሰራዊት እስራኤል ኣብዚ ጉዳይ ክሳብ ሕጂ ዝሃቦ ሓበሬታ የለን። እስራኤል እዚ ሓማስ ኣብ ትሕቲ እቲ ሆስፒታል ኣሎ እዩ ብዝብል ኣብቲ ሆስፒታል ወራር ብምፍጻም ተቖጻጺራቶ ምህላዋ ይፍለጥ። ሓማስ ኮነ ሰራሕተኛታት እቲ ሆስፒታል ግን ነዚ ክሲ ኣይቅበልዎን እዮም። ኣብ ዝሓለፈ ሰሙን ሰራዊት እስራኤል ነቲ ሆስፒታል ምስ ተቖጻጸረ ጋለርያ ሓማስ እዩ ዝበሎን ኣብቲ ህንጻ 10 ሜትሮ ንታሕቲ ይርከብ እዩ ናይ ዝበሎ ቪድዮ ዘርጊሑ ነይሩ። እዚ ድማ ክሳብ 55 ሜትሮ ከም ዝኸይድ እዩ ገሊጹ። ብቐዳም ሕሙማት ዝርከብዎም ብኣማኢት ዝቑጸሩ ፍልስጤማውያን ብትእዛዝ ካብቲ ሆስፒታል ከም ዝወጹ ብምግላጽ ብእግሮም ሃዲሞም እዮም። እስራኤል ግን ትእዛዝ ኣይሃብኩን እያ ትብል። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።